سلام قدسان كما يتأنحكم حدا ني أملاخ سباب قلنا يالو نيشتيك على محتت كبرو لي مسانا تنح ني أملاخ سب قاعد حن متأخ وقاعد حقو سنة أبيرو اسك ماني خا شمكا أبسي بتكريستيان زلك أقل قلوتن نيشتيك نقراني شمي فيليمون موسى بال أب محبر ملات منفس قدس أب نايك فيليني بيت صفحي أقلقلوت يركب اوكي لو ما انتي كالا اي عمت ناي ملات منفس قدسي زلك حقوس نمت اي ابزي بتكريستيان زلك رأي انتي يسوس قويتاي حفشاو تاي كبل دلي أبز محبر زر ناي أملاخ نجرالو زر زيدسس مالتي يجي نقولهم تخاتاتلتي كبلهم زدلي دما مجمريا مرأي مؤمن سلزغنا متيم نتينا إجابير نجار تخافلت كخونو تخافلت زبرقة تخافلت زقبات تخافلت زفوس كخونو عد ما يقربوا لهم منياتو كما أبوستل زبالة ني أملاق سب أبزق جيزي أب ساعات زغت ركب قليلا يكونن إجابير تفكيرك سبي زبر كمالتي سو بمبل كلاي عمت مجمريا نمنفساو بوي ندادي كونغرا غولو يفتي يفوتو بدحري قصيله خا نكله ما غلغلتي فولنس انقعنا بزيا بقعنا ايفن ايزر يلو قال املاح بريديتو زبصحنا لنا بدحجي دما خنقصلينا نمدرخا خنورساينا مالتي امين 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 في اللحوي جيزي سلا ذهب كان بتعمي زمسكنك ثانك يو قيتا يباركك حجون حدني املاح سبب قلنا يالو نيشتي مسؤون علال كانلاتنا فتحوي اسكم مسرس خلالين شمي فتح ولا سلاسه بال ملات منفس قدس ابوستل كم بعد رأي مستواه تراخ أنت أيو ولدو متسع معتق موفار حجي سبات بكروسوس كده حن لهم هني أتقال أبلغ تايلو كيلو نبزل العالم بشم أب وولد ومنفس قدس إندات معكم كله تزازات يرمى حلو إندا نجركم لك مزامرتي جبروا ميدول حجي حدا بيت أملاك حدا رأي حدا علامة أنا إجزابير كيدو نحرب لك له كوف نبل نزبلا نجارات بمسرته أنصار أملاك كويننا الله مالتي حقهم يو كيدو نحرب له إجزابير بعلو تنتقولوا سكيات أبنو سدوا سيرلنا مسكال مالتي هو حجي بزعبا وانجيل كمرئيس زي الإعلان دحر الله قدامي مسرارني أملاك بتكبر وين كان لها مالتي حجي أب ملأت منفس قدس رغبوا فلي نجارتاي سبات كعتقو كم زلهم سبات كدحنو كم دلهم أبو سلا تتذكر عبد منجست أملاك كمنجست أملاك حسيبة نمسفح منجست أملاك سلا جيجا أدر على محبر سلا دخانت كاب كالوت فلي دقبرا صباغ رخبلانا ስለዚህ ክብራት ተዓዘብቲ ኣገልግሎቱ ኣብ ኩሉ ተረዲእኩም ኣሎ ወንጌላዊ ፍትሒ ይበሃል የቐኒለይ ስለ ፀናሕና ግዜ ብጣዕሚ እየ ዘመስግነካ ጎይታ ይባርክካ ብሩኽ ናይ ኣምላኽ ሰብ እስከ ምስ ነፍስኻን ኣገልግሎት ከን ኣላ ኦኬ ክብርና ኣምላኽ ይሁን ኢየሱስ ጎይታ እዩ ስመይ ኣዶናይ ዮሴፍ ይበሃል ኣብዚ ራእዚ ኣብ ሃዋርያዊ መንፈስ ምልኣት መንፈስ ቅዱስ ድማ ብናይ ነቢያት መንፈስ ይዓይለኹ ኣብዚ ራእዚ ድማ ምልኣት መንፈስ ቅዱስ ዘዕጥቕ ነቢያት ዘዕጥቕ ኣገልገልቲ ዘዕጥቕ መንፈስ ስለ ዘሎ ኣብኡ ብሓደ ተዓጢቕና ንኣገልግሎት ንዳለለና ማለት እዩ እንኳ ሓጎሰና ከም ኣገልገልቲ ናይ ምልኣት መንፈስ ቅዱስ ናብ ካልኣይ ዓመት ተሳጊርናሉ እግዚኣብሔር ኣብዚ እውን ተኻፈልቲ ስለ ዝኾንና እስከ ዝተሰማዓካ ሓጎስኒ እሽተይ ኢየሱስ ክርስቶስ ጎይታይ ብጣዕሚ ሓጎሰይ ወሰነ የብሉን ምክንያቱ ኣብ ሓፂር ግዜ መንፈስ ቅዱስ ከምዚ ዓይነት ለውጥን ከምዚ ዓይነት በረከትን ክገብር ብጣዕሚ ኣሜዚንግ ናይ ተኣምራት እዩ ክብሪ ኩሉ ንጎይታ ይኹን ማለት እዩ ኣሜን ኣዲ ሓፍ ሓጎሰና ቴንክ ዩ ጎይታ ይባርክ ናይ ኣምላኽ ሰባብ ጎነ ያሎ ንእሽተይ ዘርርባላትና ሚካ ሓወይ ሓጎሰና እስከ ሓጎስካ ግለጽሎም ማዓንቲ ካልኣይ ዓመት ናይ ጽምብል ናይ ምልኣት መንፈስ ቅዱስ ይሞ ከም ኣገልጋሊ መጠን ዘለካ ሓጎስ ብጣዕሚ ተሓጒሰ እግዚኣብሔር ይመስገን ንኻልኣይ ዓመት ከዓ እንኳ ኣብቅዓና እንኳ ሓጎሰና ይኽብል ዝደሊ ምክንያቱ ምልኣት መንፈስ ቅዱስ ሕጂ ኣብዚ ሕጂ እዋን ማለት እዩ እግዚኣብሔር ብሓይሊ ተሲእዋ ዘሎ ቤተክርስትያን እያ ሕጂ ከዓ ደጋጊመ እንኳ ሓጎሰና እንኳ ኣብፅሓና ክብል ፈቱ ማለት እዩ እንታይ ኢኻ ተገልግል ኣብዚ ምልኣት መንፈስ ቅዱስ ዘለካ ኣገልግሎት
ንመጻኢ ዘለካ ጽቡቕ ራእይ ናይዛ ቤተክርስትያን እንታይ أنا بملأت منفس قدس عالم لخوي حواريات بيت كريستيان بعشرنت بدي يكون إذا قلقل عمت إذا شرط زي رأز لنا خاني أزيا سفيحة بلتيجا ببزح نجار كأنا خبزلاتون لعلي بزي حخرخ بعز دلي بتعمي دسيلني بتعمي دسيلني زابير ببارخ بتعمي حج ترى يكونس ندي من متى خبز بزبلت كأهن راخبينا أملاخ سنايك متحف قدس كزارب كله خمسة كيلو أملاخ نايمت سقدم ما يبلن أبكر ميد ما زبالة حوله وبولا نفاس كأي خبوي بالماتي جسي زابير مسكن متى فولنس أو فولي سبريت إنترناشنال أبوستليك تشرش سفيحة ببزح خاني كن راخبينا ماتي تبارك لي زابير باركو ጎይታ ይባርክካ ቴንክ ዩ ቢንያም ኣብ ጎና ያሎ በዓል ራእይና ይዛ ማሕበር ማለት እዩ ንእሽተይ ዕላል ክትህልወና እያ እንኳዕ ናብ ዝብቃዓካ እንኳዕ ናብ ካልኣይ ፅምብል ምልኣት መንፈስ ቅዱስ ኣብቃዓካ እስከ ንእሽተይ ዘለካ ሓጎስ ኣሜን መጀመርታ ነቲ ሰማይ ምድርን ፈጠረ ዘኣለማዊ ዝኾነ ኣምላኽ ስብሓት ይኹኖ ቀፂለ ምሻሎ እግዚኣብሔር እሙን ራእይ ሂበካ ባዕላየ ፈፅሞ ከምዚ ክንበፅሕልና ሓሲና ንፍለጥና ግን እግዚኣብሔር ዲና ብዘገርም ኢድ ኣምላኽ ምሻሎ ብዘገርም ህላውነት ኣምላኽ ናብዚ ሕጂ ዝበሃል ዶሎ በፂሕልና ማለት እዩ ክልተ ዓመት ብዙሕ ነገር ተሓልፍ ኢኻ ደይ ውረድ ኣሎ ለዓልን ተሓትን ብዙሕ ነገር ኣሎ ግን እግዚኣብሔር ዲና ብጣዕሚ ብዘገርም ነገር ክልተ ዓመት ይሓለዋ እግዚኣብሔር ህላውነት ኣምላኽ ኣምላኽ ምሳና ኮይኑ ደስ ነገርና ዓመት ኢልና ኻኒ ክንገልፃ ንኽእል ማለት እዩ ስለዚ ሓጎስ ኩላትና እንኳ ሓጎሰና ኩላትና ማለት እዩ ኩላትና ፃዕርና ኣገልገልቲ ኣምላኽ ኩሎም ምሳይ ኮይኖም ዝጎዩ ምእመን ናይ ፉልነስ እንኳ ሓጎሰና በዛ ጋጣሚ ማለት እዩ ወይታ ይባርክ እግዚኣብሔር መስገን ዓሚ ንኣቶ ኢና ነርና ዝገዛ ሕጂ ድሮ ተሰሪቱ ብዙሓት ምእመን መፅኦም ብዙሓት ነፍሳት ድሒነን ገፊሑ ሰፊሑ ንዓመታውን ካልእ ነገር ክንፅበ ኢና እስከ ናብ ንዓመታት ዘለካ ንእሽተይ ራእይ እንታይ እዩ ያ መንቸ እንታይ ቃል ኣምላኽ ጻድቕ ኢሉ ፍርግሩሃት በሊዕኻ ሞ ተዓዊትካ በሎ ኢሉ ሕጂ ናይ ጻድቕ ፍረ ዓወት እዩ ስለዚ እዚ ዓም ነበረ ንእሽተይ ይመስል ነይሩ ከማን ብዙሕ ሽግር ፀገሚና ኣቲናያ ማለት ኩላትና ምንዝክሮ ኣምላኽ ራሕቦት ገይርልና ምክንያቱ እግዚኣብሔር ናይ ራሕቦት ኣምላኽ ይበቃ ትሪኦ ትሰምዖ እቲ ብዕላል ትፈልጦ ሲ ብኣካል ትሪኦ ማለት እዩ ስለዚ ዝሓለፈ ብጣዕሚ ዘገርም ኢድ ኣምላኽ ኢና ናብ ራሕቦት ኣውፂና ማለት እዩ ብሕጂ ከዓኒ ኣነ ዝረኣየኒ ናብ ራሕቦት ምሻሉ ናብዚ ኣደባባይ ማለት እዩ ናብ ገፊሕ ቦታ ኣምላኽ ወፀና እዩ ንዓና ጥራሕ ዘይኮነ ናይ ኤርትራ ማሕበር ብምውለን ራሕቦት ወፃለ ዓመት እዩ ኔክስት ዓመት ናይ 2027 ኣነ ክሪኦ ከለኹ ከምዚ በቃ ክፉት ደገ እግዚኣብሔር ማሕበር ሂብዋ እዩ ስለዚ ከም ናይ ዝሓለፈ ዘይኮነ ኩላትና ሓቢርና ኣብ ገፊሕ ቦታ ወፂና ንኣምላኽ ነምልኸሉ ግዜ እዩ ስለዚ ኩላትና ክንፅብዮ ዘለና ከም ዝሓለፈ ኣይንፅበይና እግዚኣብሔር ዝበለፀ ዝፀበቐ ገፊሕ ቦታ ኣዳይልና ኣሎ ኩላትና ሓናቑ ክንሰግድና ስለዚ ህዝቢ ኣምላኽ ኩሉ ዝዳለወሉ ዓመት ኢለ ዝሓስብ እዚ ምክንያቱ እግዚኣብሔር ኣብ ቅድሜና ናይ ኣዳባይ ምውፃእ ናይ ራሕቦት ዘመን ኣዳሊልና ኣሎ ማለት ስለዚ ብከምዚ ከዓኒ ዓጢና ክንከይድና ማለት ዝመፅሉ ዘመን ኣሜን ኣሜን ራእይካ የፈፅምካ ኣብቲ ትደልዮ የብፅሕካ ደገ ፀላእትካ ውረስ ዝረገፅካዮ ኩሉ ንስኻ ውረሶ ኣነ ሓንቲ ንእሽተይ ጊፍት እዳልየልካ ንክበካ ምልኣት መንፈስ ቅዱስ ሃዋርያዊ ቤተክርስትያን ኣገልገልቲ ንዓኻ ብጣዕሚ ኢና ንፈትወካ ብጣዕሚ ኢና ነፍቅረካ ኣገልግሎትካ ይባረክ በዛ ኣጋጣሚ እዚ ንዓኺን ንኩሎም ናይ ፉልነስ ኣገልገልቲ ደቀይ መገላገልተይ ምእመን ብምልኦም ቴንክ ዩ ኩሎም ደሊ ማለት እዩ ዘመንኩም ይባረኽ ዘመንኩም ይለምልም ናይ ራሕቦትን ናይ ምብዛሕ ዓመት ይኹነልኩም በኢየሱስ ስም ኣሜን ተባረኺ ተባረኹ ንፈትዋ ደ ኣብ ጎና ያላ ንእሽተይ ምስ ዕላላላትና ምሳና ፅንሑ ኣሚቱ ቃድሓን መጻኺ ቃድሓን ፀናሕኪ ተባረኹ ዕድመን ጥዕና ይሃብኩም መመሊስኩም ንላዕሊ ውፁ ዞም ደቀይ ማሚቴ ብጣዕሚ ኢና ንፈትወኪ ሎማ ዓንቲ ናይ ምልኣት መንፈስ ቅዱስ ካልኣይ ዓመታ ነብዕለሉ ዘለና ፅምብል እዩ ዘለካ ሓጎስ እስከ ናተይ እሞ ሓጎሰይ ወሰን የብሉን بعين تشرش خريئة خلّاه خا ملأت مالت ملو انديو كل جزء ملو كملو يو قويتها أصلنا إن دعبرة ملو إندها بنا دعبة زحنا ندسسنا ندعبنا أصلنا خيد لنا بتعمينا مسجون خبر أملاح أبز جزان ده تجلس أي خيد بتعمينا مسجون قويتها أبز عمل زي أبو زح كذا تمسكر ريك له زح مسكرنا تزلكي ስለዚህ ነዚ ኩሉ ዝገበረ እግዚአብሔር እስከ ወሬታ ክምለሱሉ እንታይ ክትብል ትደሊ በቃላተይ ኩሕዶን ድዩ ጠራይ ብለሉ መመሊሰ ብል ምክንያቱ ጎይታሲ ሂቡ ዘይውድኦ ምስ ገበረልካ ዘይማርር ከምዚ እንደ ገይረልኩም እዚ እንደ ሂበኩም مش قويت من برسن نايس لزخونس كبرنا عيخون زلنا يخاء تبوس لزخونة تمسكن كبرنا عمله
يمسكن አሜን ማሚቴ ስለ ጸናሐና ጊዜ በጣም እዘመስግናኪ ቴንክ ዩ ጎይታ ይባርክኪ አሜን ዛሬ ደግሞ አንድ ዘማሪ ከጎን ያለ ትንሽ ጥያቄ አለን እኔ በጣም ነው የምንወድክ በጣም ነው የምናከብርህ ዛሬ ሁለታችን አመት አኒቨርሳሪ ነው ምትለው ነገር ካለ ሻሎም ቅዱሳን ዘማሪ ሄኖክ ነኝ ከዚሁ ከፉልነስ ኦፍ ሆሊ ስፒሪት ቤተክርስቲያን ሁላችሁንም እንኳን ለሁለተኛ አመት የአኒቨርሰሪ በዓል በሰላም አደረሳችሁ እግዚአብሔር ደግሞ በዚህ አመት ድንቅን ተአምራትን እያሳየን ደግሞ ወደሚቀጥሉት አመታቶች እንደምንሻገር ባለ ሙሉ እምነት ነኝ ሁላችሁም በዚህ ቤተክርስቲያን ውስጥ ያላችሁ አገልጋዮች ምእመናን ሁላችሁም ፓስተሮች ሊደሮች በተቀላላ እንኳን እግዚአብሔር ለዚህ ቀን አደረሳችሁ እንኳን እግዚአብሔር አሻገረን እንኳን እግዚአብሔር አዲስን እድል አዲስን አመት ጨመረልን በጣም ነው የምወዳችሁ ተባረኩልኝ እኔ ደግሞ ከጎናችን ስለሆንክ ስለ ሁሉ ነገር በጣም አመሰግናለሁ ቴንክ ዩ በጣም ነው የምንወድ ቴንክ ዩ እጅድማ ሐደና አምላክ ሰባብ ጎና ያለው እንሽተይ እላልክትል ወና ያምሱ ሳና ጽንሑ ሻሚቱ ሻሎም ራሆይቴ ከመ ያርፊትኪ ሰላም ደህና ሐጎሰና ሐጎስ ኩልና ወደ አምላክ እሺ ትብሎ ነገር ተዳሃሊ ጊዜ ተበካ አራህ ክንተ ከዛረበ ክብርና አምላክ ኢየሱስ ክርስቶስ ጎይታይ እስሜ ሳሙኤል መብራህቱ ባህል አምላክ መንፈስ ቅዱስ ዓለም ለኻዊት ሐዋርያት ቤተክርስቲያን ካ ከም መራሒ ጉስነታው መራሒነት ወይ ካ ፓስተራል ሊደርሺፕ ወይ ነው ይገልግላለሁ ሎማ አንተ ፍሉ ያጋጣሚ ካላይ ዓመት ምላት መንፈስ ቅዱስና ካምፓላ ዘላ ካላይ ዓመት አንቨርሳሪ ተብዕላላ በሓፈሽኡኻ ካብቲ መስረት ከባቢ 11 ዓመት ገይርሎ እግዚአብሔር በአገራም ዝኾነ ነገር ኣብ ዝብጽሒና ኣሎ በጣም ደስ ብለኒ ንኹላትና እንኳ ኣብ ዝብቃዓና ክብሪ ኸኣና ኣምላኽ ይኹን ብምኽንያት ዝኻላይ ዓመት ካ እንታይ ክብል ደሊ እግዚአብሔር ቃሉ ዝፍጽም ኣምላኽ እዩ እትበለና ሁሉ ፈጺሞ ኣሎ የስፋሓና ኣሎ ኢንተርናሽናል ኢልና ኢንተርናሽናል ገይርና ኣሎ ኣምላኽ ባረኽ ዝቕጥልካ ካብ ዝበለጸ ክንጽበኢና ኣሜዚን ዝኾነ እግዚአብሔር ስራሕ ልዑል ዝኾነ ናይ ኣምላኽ ኢድ ክንርኢ ኢና እግዚአብሔር ደጊመ ሕጂውን እሙን እዩ ተባረኺ ራሆይተይ ደጊምና እንኳ ሓጎሰና አሜን God bless you ቴንክ ዩ እዚ ካምልአት መንፈስ ቅዱስ ሐዋርያዊ ዓለም ለኻዊ ኣብ ኡጋንዳ ዝርከብ ቤተክርስቲያን እዩ ንብዙሓት ሰባት ኢንተርቪው ከነግብር ጸኒሕና ሕጂ ኸኣ ኣብ ውሽጢ ቤተክርስቲያንና ብዙሕ ነገር ዝተዳለወ ኣሎ ለዚ በረኸት እዚ ምሳና ክትቋደሱ ብክብሪ ንዕድም ሻሎም تلكم بمسموعي نأوكركم نستودع نجا يسوع كم وطفات زهرن فتاوي
ከሰው